مسيخون خبركم تقاتلتي ساعة 9 آخيلون لومي ربع 9 حامل استدالو زينا وشتن وصان حيزنا لكم كريمنا لنا كتقاتلنا بخبر زعدن بيترس منقص سارس زينا عبدنو زبا مايمنة بالعلي 10 مليون ناقفة نزستن لمعات حرشان زقلقلا 3 ديقاتات تهانيتن عب زبادو باب محيال ودابه هماده بزلعله كسراح ጨንፈር هماده ጸውዩ ጨንፈር ሕርሻ ዘባዶ ባውቀይ ባህሪ አብ አገባብ መደላውን አጣቀማን ባህሪያው ዶኸ ስልጠና ወዲቡ سعود عربን ኢራንን ብዛዕባ ክልታው ዝምድናታትን ዋናው ዘባው ምዕባለታትን ዘቴን أمريكا أب إسرائيل وتادراو تحت غرسيا أب ممعبال زتكورة بروجكتات تكايد كم زلات حبيرون بريزيدنت دونالد ترامب أب لعل روسيا حدش إجداك وسن كم زخل هذا كيرون أب نوزبا مايمنة حترات 6 ساعتين بمقلال أب حرشاو لمعات أبركتوها جبراز خلال 3 دقيقات تهانيتال وكيرينرا فيلمون تكابو زدالو تصابالو يسعب أنوزا مايمنة بموهاد محدار زوادوبن هادوتات حيلتات مكلخالن بالعلي 10 مليون ناقفة 3 دقيقات تهانيتان أتن منشي 6 تريتن بموحاس نحرشاو لمعات أبركتوها جبرا بشامينتون من استسرح دقيقات نفس وكفن كل 250 شح 85 شحن 75 شحن متر كوبو مايناي محاز عقم زلونين لمسرح انت استخاطات لمهندس جبر سلاسة سمرة أبزها وحبريتا تابع بيتا أب قدامي درجة تسرع دقيقة 15 متر كومتن 140 متر جونن أتن كل تدما نفس وكفن 11 متر كومتن 600 متر جونن كم زلون أفليتو كان علامة نايت تسرح زلو تحت قرطي تحت بايتا وماي هبتيمكا منشي قربت صوري 6 ماي حوس كتما ماي من المحاسلة زخنة أبتحتتن دقاتات بصحيح وصعد السرحة كلت علاتات بدريل توقعيتن كم زلاون أبيرو تن دقاتات بدبت نخيملا أبتفاسس وهود محدرة فو ساماي كوعو كم تخيلن زحبر مهندس جبر سلاسة حزبي نزر أيولعل نايسرح تبغوسو موجسو أما حدارون زوا ماي من اللي تنال كونير أبراهام هايلي بوغونو مهنات نايتن دقاتات نجس قاس لمعتها مرازق علاتف عدل فتيرو هم زلو بمحبار أم مسرح نسأتنا بركتون زجبرو أكارات منجسن حزبنا مسجينو 76 عدد ترنف نوزوا مايمنه كاب كتامن دفرا نشانخ دوب استاد 9 كيلومتر رحيقو يركب ጨንፈር حماده زبادو بشوعة شمونتن حملة أب زكايدو جمجم قدماي منفق 25 أب محيال محبر بفلاي دما منسيات دكان استيا بزلعل كسراح تصاوعيت قريبون أب تاخيبا كاب مدبات سراح 25 درو 95 ميتايت كم تتكبره أب استقايد مرجعات من محدارات كبابي 210 شمونتن دكان استيا محادر تكبابنا كاي تسراحن شمونتن 250 دما أنبابر تعدو خينن كم تمرسا كمون مس مشاركتي بموحد أب موقاد مرعات اعتعدمن هاسيت المدتاتن وصيتا وقصقصات كم تخايده تنصيرون ابتي حلفت محبر اب 12 وزباتاتن حلفت اكالاتن حفشاو صبصباتن تفتاتن زغربالو جمجم زنبره بلጫታታት دخاماتن حسراتاتن اقريبانن تزتيلون حلفت ጨንፈር حماده زوادو ويزرو سنايت افورقيا بزهبوتو مزازم قال تزرغيحو زي تملس لقاح مس ممحدارات بمردا زملسلو منغدي كناده دكان استيا بحرشان خنت فاز تزرغحا موتراتات قبو مصنعت خكايدلن كومون مسرح مقام بورد حماده كقصلا تحساسيبان صحفي تقدف زبادو ويزرا امته نغسه بوغنان اقداسنت جمجم اب مسوغام سراح بمتكاس ور سراح نعوت مسرتاو بمخانو اب زمدايزي بيوتب كسراح الزخاخيرا أب ممحدار كبابي كودو زبون زبا من حيلي فقرة مريت بمكلخال كبابي نمرقان حرشاو وتتاونت نمدنفع زعلمه سفيح نتفتات معكاب ماين حامدني سلاسل اللون اتي أب ماي كوعتات مقاهجاتاتن ناي حرشا مريتن زكاية زلو وفرعتات بتصادفو نبرتي شمون تعدتاتي عمم كم زلو عم حادرتي ممحدار كبابي ويزورو سابا زميكا الحبيران نتسراح زكاتات الزلو كيلا معكاب ماين حامدن منسي أنوار حيا بوغنو حزبي ربحتات نايت مدب زقبا سلستغنزبه نتي مدب نمعوات بزيت غلابان نتي سرح كم زلو بريهم
حلفي بيت صحفة حرشة بنو زوا من حيلي أتو منجست عامد ما أب 10 شوعات من محدارات كابي حارستوت جراوتهم بمدمادن بمزلاين مدلواتهم كرامات كم زت صففوا بمجلات وتتاونت زدنفع مرز أزرقتون كم تعدلهم أفليتون ጎንጎንቲ አግራብ ካብ ብርሰት ንምክልኻል ዝካየድ ፃዕሪ ዝተተኽለ ፈልስታት ግቡእ ክንክን ክግበረሉ ኣብ ንዞባ ሰንዓፈን ወፍሪ ዕቃብን ልምዓትን አግራብ ብዝምልከት ኣብ ዝተኻየደ ኣኼባ ፃውዒት ቀሪቡ ወኪል ኤሪና መሐመድ ኣይፈራሕ ዘዳለዎ ፀብፃብ ኣሎ እልልታ ሃብተ ማርያም ከተቕርበያ ኣብ ንእሶባ ሰንዓፈ ጎንጎንቲ ኣግራብ ካብ ብርሰት ንምክልኻል ዝካየድ ፃዕሪ ዝተተኽለ ፈልስታት ግቡእ ዕቃበን ክንክንን ክግበረሉ ወኪል በዓል ስልጣን ኣግራብን እንስሳት ዘገዳምን ኣብ ዞባ ደቡብ ካፕቴን ተወልደ ተኽለ ፀዊዑ ንወፍሪ ዕቃበን ልምዓትን ኣግራብ ብዝምልከት ብሽዱሽተ ሓምለ ኣብ ከተማ ሰንዓፈ ምስ ህዝቢ ኣብ ዝገበሮ ርክብ ንዕላማታት ናይቲ ወፍሪ ዝምልከት ሰፊሕ መብርሂ ድሕሪ ምሃብ ሽፋን መሬት ናብ ንቡር ንምምላስን ኣከባብያዊ ርግኣት ንምውሓስን ንቑሕ ተሳትፎ ህዝብን ትካላትን ዓብ ግምት ከም ዝወሃቦ ገሊጹ ካፕቴን ተወልደ ኣስዒቡ ዘይሓላፍነታዊ ምብራስ ኣግራብ ኣከባብያዊ ምዝባዕ ብምፍጣር ዘስዕቦ ኣሉታዊ ፅልዋ ምርዳእ ከም ዘድሊ ኣገንዚቡ ወኪል በዓል ስልጣንን ኣግራብን እንስሳ ዘገዳምን ኣብ ንኡስ ዞባ ሰንዓፈ ኣቶ ዮሃንስ ዘካርያስ ብወገኑ ምስቲ እናበረኸ ዝመጽእ ዘሎ ንቕሓት ሕብረተሰብ ኣብ መምሕዳራት ከባቢ ዝተወደቡ ሓለዋ ኣግራብን ኣብ ዕቃበን ምስትሳን ሃብቲ ገረብን ልዑል ግደ ከም ዘለዎም ብምጥቃስ ጸላም ጉልባ ብምግባር ዝካየድ ዝነበረ ምቑራጽ ዕንጨይትን መፍሓምን ከም እተገትአ ሓቢሩ ውፅኢት መደባት ምግራብ እናተዋህለለን እናማዕበለን ዝኸይድ መስርሕ እምበር ኣብ ሓደ ረፍቲ ዝመጽእ ለውጢ ከም ዘይኮነ ዝጠቐሰ ኣመሓዳሪ ንኡስ ዞባ ሰንዓፈ ኣቶ ዕድሪስ ዓሊ ሽከር ዛጊድ ተተግቢሩ ዘሎ መደባት ምግራብ ሰፊሕ እኳ እንተዘይኮኑ ለውጢ ከምጽእ ከም ዝኽእል ዝእምት ኣተባባዕ ምልክታት ግና ከም ዘሎ ኣረዲዩ ተሳተፍቲ ብወገኖም ምምሕዳራት ከባብን ዓድታትን ሕሩም ሕዛእቲ ወይ ዓዳዊ ሕዛእቲ ክህልወን ብርሰት ኣግራብ ንምግታዕ ዕቱብ ስጉምትታት ክውሰድ ከምኡውን ካብ መደበር ፈልሲ ክሳብ ድሕረ ምትካል ኣግራብ ዝቕፅል ክኢላዊ ክትትል ክትግበር ዝብልን ካልእን ርእቶታት ኣቕሪቦም ጨንፈር ሚኒስትሪ ሕርሻ ዞባ ደቡብ ቀይሕ ባሕሪ ኣብ ኣገባብ ምድላውን ኣጠቓቕማን ባህርያዊ ደረቕን ፈሳስን ድኹዒ ዘተኮረ ስልጠና ኣብ ከተማ ዓሰብ ንኣብነታውያን ሓረስቶት ሂቡ ኣብቲ ብ7-8 ሓምለ ዝተኻየደ ስልጠና ኣብ ንኡስ ዞባታት ዓሰብን ደቡብ ደንካልያን ዝነጥፉ ሓረስቶት ከምኡውን ኣባላት ጨንፈር ተሳቲፎም እቲ ስልጠና ምድላው ኮምፖስት ካብ ዘቤታዊ ጉሓፍን ኣቁፅልትን ምድላው ጠቐምቲ ተሃዋስያን ምድላው ባህርያዊ ድኹዒ ካብ ተረፍ መረፍ ዓሳታት ከምኡውን ኣገባብ ኣጠቓቕማ ባህርያዊ ፀረ ባልዕ ዘጠቓለለ ምንባሩ ወኪል ኤሪና ሓቢሩ ሓላፊ ጨንፈር ሚኒስትሪ ሕርሻ መንሰይ መሐመድ ዓብዱራሕማን ኣብ ዝሃቦ ቃል ዕላማት ስልጠና ኣፍልጦ ሓረስቶት ክብ ምባል ተጠቃምነት ባህርያዊ ድኹዕን ፀረ ባልዕን ብሰፊሑ ንኸዘውትሩ ንምትብባዕ ከም ዝኾነ ብሪሁ ሰልጠንቲ ብወገኖም እቲ ትምህርቲ ሳን ኣፍልጦ ንዘጋጥም ዝነበረ ፀገም ዘቃልል ምዃኑ ብምጥቃስ ቀጻልነት ክህልዎ ኣተሓሳሲቦም ዝኸበርኩም ተኸታተልቲ ስዕባ ኣህጉራዊ ዜናታት ወራሳ ዓራት ሰዑድ ዓረብ ኣሚር መሐመድ ቢን ሳልማንን ሚኒስተር ጉዳያት ወፃኢ ኢራን ዓባስ ኢራቂጅን ትማሊ 8 ሓምለ ኣብ ከተማ ጅዳ ብምርኻብ ብዛዕባ ክልታዊ ዝምድናታትን እዋናዊ ዞባዊ ምዕባለታትን ዘትዮም ኣብቲ ርክብ ኣሚር መሐመድ ቢን ሳልማን እቲ ኣብ ቀረባ እዋን ኣብ መንጎ ኢራንን እስራኤልን ዝበፅሐ ስምዕ ምቁራት ተኽሲ ኣብ ዞባ ማእከላይ ምብራቕ ፀጥታን ምርግጋእን ንምርጋፅ ኣበርክቶ ክገብር ዘለዎ ተስፋ ብምግላፅ ሃገሩ ዞባዊ ዘይምርዳእ ብዘተን ዲፕሎማስያዊ መንገድን ንምፍታሕ ንዘለዋ ጽኑዕ እምነት ደጊሙ ኣረጋጊጹ ሚኒስተር ጉዳያት ወፃኢ ኢራን ብወገኑ ስዑድ ዓረብ ንመጥቃዕቲ እስራኤል ብምኹናን ንዝወሰደቶ መርገፂ ብምምጓስ ዞባዊ ሰላምን ምርግጋእን ንምድንፋዕ ንትገብሮ ዘላ ፃዕሪ ኣመስጊኑ ሚኒስተር ዓባስ ኢራቅጂ ኣብ ብራዚል ካብ ዝተኻየደ መበል 17 ዋዕላ ብሪክስ ክምለስ እንከሎ ኣብ ስዑድ ዓረብ ኣብ ዝገበሮ ሓፂር ዑደት ምስ ሚኒስተር ጉዳያት ወፃኢ ኣሚር ፈይሳል ቢን ፋርሓንን ሚኒስተር ምክልኻል ኣሚር ካሊድ ቢን ሳልማንን ተራኺቡ ከም ተዘራረበ እውን ተቃሊሑ እዚ ከምዚ እንከሎ ኣፈኛ ሚኒስትር ጉዳያት ወፃኢ ኢራን እስማዒል ባጋይ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሚኒስተር ዓባስ ኢራቅጂ ምስ ወራሳ ዓራት መሐመድ ቢን ሳልማንን ካልኦት ሰበ ስልጣን ስዑድ ዓረብን ዘካየዶ ዝርብ ውፅኢታዊ ከም ዝነበረ ገሊጹ ኣሜሪካ ኣብ እስራኤል ልዕሊ 1.5 ቢልዮን ዶላር ዝግመት ወተሃደራዊ ትሕተ ቅርፂ ኣብ ምምዕባልን ምህናፅን ዘተኮረ ፕሮጀክትታት ኣብ ምክያድ ተጸሚዳ ከም ዘላ ሓድሽ ዝወፀ ፀብጻብ ሓቢሩ
እዚ መደብ እዚ መደበራት ሓይሊ ኣየር ሕንበቢ ነፈርቲ መዕቆቢ ሄሊኮፕተራት መኽዘን ተተኮስትን ማእከላት እዝን ከምኡን ንኣሃዱ ኮማንዶ እስራኤል ዘገልግል ኣብያተ ጽሕፈት ምህናፅ ዝርከቦ ልዕሊ 20 ፕሮጀክታት የጠቓልል እቲ ፕሮጀክታት ኣብ 2016 ኣብ እዋን ፕሬዚደንት ባራክ ኦባማ ብዝተበጽሐ ውዕል መሰረት ዓመታዊ ንእስራኤል ካብ ዝውሃብ 3.8 ቢልዮን ዶላር ወተሃደራዊ ደገፍ ዝምወል እዩ መንግስቲ ኣሜሪካ ካብ ወርሒ ጥቅምቲ 2023 ጥራይ ንእስራኤል ልዕሊ 22 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝለኣኸ ጸብጸባት ይሕብሩ ኣሜሪካ ካብ 1948 ንእስራኤል ዝገበረቶ ጠቕላላ ወተሃደራውን ቁጠባውን ደገፍ ኣስታት 310 ቢልዮን ዶላር ከም ዝበጽሐ ጸብጸባት ይገልጹ ኣሜሪካ ንእስራኤል ብምድጋፍ ረብሓታታ ኣብ ዞባ ማእከላይ ምብራቕ ንምስማር ተካይዶ ወተሃደራዊ ወፍሪ ነቲ ኣብ ወሽመጥ ቃዛን ከባቢኡን ተኸሲቱ ዘሎ ወጥሪ መሊሱ የጋድዶ ከም ዘሎ እዩ ዝግለጽ ፕሬዚደንት ዶናልድ ትራምፕ ኣብ ልዕሊ ሩስያ ሓድሽ እገዳ ክውስን ከም ዝኽእል ኣጠንቂቑ ፕሬዚደንት ትራምፕ ትማሊ 8 ሓምለ ኣብ ዝተኻየደ ኣኼባ ካቢነ ሚኒስትራት ኣሜሪካ ኣብ ዝሃቦ መግለጺ ሰሙናዊ ኣሽሓት ወተሃደራት ሩስያን ዩክሬንን ኣብ ኩናት ይሞቱ ከም ዘለዉ ብምጥቃስ ኣብ ልዕሊ ፕሬዚደንት ቭላድሚር ፑቲን ዘለዎ ዘይዕግበት ገሊጹ ነቲ ኣብ ልዕሊ ሩስያ ተወሳኺ እገዳ ክግበር ብሴኔት ዝቐረበ እማመ ክድግፎ ከም ዝኽእል እውን ኣሚቱ ፕሬዚደንት ትራምፕ ኣብ ልዕሊ ሩስያ ዝብየን ተወሳኺ ቁጠባዊ ስጉምትታት ንሃገሩ እውን ናይ ቢልዮናት ዶላራት ዋጋ የኽፍላ ከም ዘሎ ብምግላጽ ምውሳን እገዳ ቀሊል ነገር ከም ዘይኮነ እዩ ክሕብር ጸኒሑ ኣሜሪካ ኩናት ዩክሬን ኣብ ወርሒ ለካቲት 2022 ድሕሪ ምውልዑ ኣብ ልዕሊ ሰበስልጣንን ኩባንያታትን ሩስያ ሓያሎ እገዳታት ከም ዘጽደቐት ጸብጸባት ይሕብሩ እገዳታት ኣሜሪካን መሻርክቲ ሃገራት ምዕራብን ካብ ንሩስያን ቁጠባን ኣብ ልዕሊ ሃገራት ምዕራብ ዘውርዶ ዘላ ሃስያ ከም ዝዛይድ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ ፕሬዚደንት ዶናልድ ትራምፕ ትማሊ 8 ሓምለ ኣብ ልዕሊ እታዊ ፍርያት ነሓስ 50 ሚእታዊ ተወሳኺ ቀረጽ ከም ዝውስን ኣፍሊጡ እቲ ስጉምቲ ኣካል ናይቲ ፍርያት ኢንዱስትሪ ኣሜሪካ ንምዕባይ ዝካየድ ዘሎ ጻዕሪ ከም ዝኾነ ፕሬዚደንት ትራምፕ ሓቢሩ ይኹን እምበር እቲ ሓድሽ ቀረጽ ካብ መዓዝ ተግባራዊ ከም ዝኸውን ዝተዋህበ ሓበሬታ የለን ጸሓፊ ንግዲ ኣሜሪካ ሃዋርድ ሊቱኒክ ብወገኑ ኣብ ልዕሊ እታዊ ነሓስ ክካየድ ዝጸንሐ መጽናዕቲ ከም ተወደን እቲ ወሰኽ ቀረጽ ካብ ፈለማ ወርሒ ነሓሰ ተግባራዊ ክኸውን ትጽቢት ከም ዘለዎን ገሊጹ እዚ ከምዚ ኢሉ እንከሎ ድሕርቲ ፕሬዚደንት ትራምፕ ዝሃቦ መግለጺ ዋጋ ነሓስ ኣብ ኣሜሪካ ክብረ ወሰን ናብ ዝሓዘ ደረጃ ክብ ከም ዝበለ ይቃልሕ ኣሎ ብዘይካዚ ፕሬዚደንት ትራምፕ ኣብ ልዕሊ እታዊ ፍርያት መድሃኒት ክሳብ 200 ሚእታዊት ዝበጽሕ ተወሳኺ ቀረጽ ከም ዝውስን ኣጠንቂቑሎ ፕሬዚደንት ትራምፕ ኣብ ዝሓለፈ ወርሒ ለካቲት ኣብ እታዊ ነሓስ ኣብ ምፋርቕ ወርሒ ሚያዝያ ድማ ኣብ ልዕሊ ፍርያት መድሃኒት ምርመራ ክካየድ ከም ዝኣዘዘ ዝዝከር እዩ ኣሜሪካ ኣብ ዝሓለፈ ዓመት 17 ቢልዮን ዶላር ዝግመት ነሓስ እታዊ ከም ዝገበረት ቺለን ካናዳን ድማ ዝዓበየ ቀረብ ዝገብራ ሃገራት ከም ዝኾና ጸብጸባት ይሕብሩ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ኡዝቤኪስታን ሻቭካት ሚርዚዮየቭን ትማሊ 8 ሓምለ ንግዳውን ቁጠባውን ምትሕብባር ንምድንፋዕ ዝዓለመ ናይ ቴሌፎን ዝርርብ ኣካይዶም ክልተ መራሕቲ ኣብ ውሽጢ ኩለ መድያዊ ስትራቴጂካዊ ሽርክነት ዝምድና ኡዝቤኪስታንን ሩስያን ንምድልዳል ኣብ ዝሕግዝ መድያት ከም ተመያየጡ ተቓሊሑ ኣብቲ ዝርርብ ትግባረ ናይቲ ኣብ መንጎ ላዕለዎት ኣካላት ዝተበጽሐ ንግዳውን ቁጠባውን ስምምዓት ፍሉይ ኣተኩሮ ከም ተዋህቦ ተገሊጹ ፕሬዚደንት ፑቲንን ፕሬዚደንት ሚርዚዮየቭን ብተወሳኺ ንግዳዊ ምልውዋጥ ምዕባይ ኢንዱስትሪያዊ ምትሕብባር ምድንፋዕ ድልዱልን ውፅኢታውን ሽርክነት ምምዕባል ከምኡውን ባህላዊ ሰብኣውን ትምህርታውን ምልውዋጥ ምድንፋዕ ኣገዳስነቱ ልዑል ከም ዝኾነ ተገንዚቦም ብዘይካዚ ኣብ መንጎ ክልቴና ሃገራት ብዝካየድ ባህላዊ ምልውዋጥ ዕግበቶም ገሊፆም ክልቲኦም ፕሬዚደንታት ብተወሳኺ ሓበራዊ ኣገዳስነት ኣብ ዘለዎ ኣህጉራዊ ጉዳያትን ናይ መጻኢ መደባትን ከም ተመያየጡ ተቓሊሑ ወርሒ ሰነ 2025 ኣቐዲመን ካብ ዝነበራ ወርሓት ሰነ ብዓለም ደረጃ ሳልሰይቲ ዝለዓለ መጠን ሙቐት ዝተመዝገበላ ኮይና ከም ዝሓለፈት ኣህጉራውያን ትካላት ሜትሮሎጂ ፍሊጠን ብመሰረት ጸብጻባት ማእከላይ ገምጋም መጠን ዋዒ ናብታ ወርሒ 16.46 ዲግሪ ሴንቲግሬድ ከም ዝነበረ እዚ ድማ ምስ ቅድሚ ኢንዱስትሪያዊ መዋዕል ማለት ካብ 1850 ክሳብ 1900 ዝተመዝገበ ክነጻጸር እንከሎ ብልዕሊ 1.3 ዲግሪ ሴንቲግሬድ ክብ ከም ዝበለ ተፈሊጡ ብዘይካዚ እታ ወርሒ ኣብ ኤውሮጳ ቀዲመን ካብ ዝነበራ ወርሓት ሰነ ሓሙሸይቲ ክብረ ወሰን ዝሓዘ መጠን ዋዒ ዝተኸስተላ ኮይና ከም ዝሓለፈት ብምጥቃስ ማእከላይ ገምጋም ሙቐት 18.46 ዲግሪ ሴንቲግሬድ ከም ዝነበረ ተሓቢሩ ኣብታ ወርሒ ኣብ ኣሜሪካ ሰሜናዊ ካናዳ ማእከላይን ምብራቃውን ኤስያን ምዕራብ ኣንታርክቲካን እውን ልዑል ሙቐት ከም ተመዝገበ ተገሊጹ
ወርሒ ሰነ 2025 ኣብ ድሩቕ መሬት ጥራይ ዘይኮነ ኣብ ማያዊ ኣካላቱን ሳልሰይቲ ልዑል መጠን ዋዒ ዝተመዝገበላ ወርሒ ምንባራ ተፈሊጡ እዚ ተርኢ እዚ ገምጋም ዋዒ ዓለም ካብ 1.5 ዲግሪ ሴንቲግሬድ ከይውስኽ ንዝካየድ ዘሎ ፃዕሪ ዓቢ ብድሆ ምዃኑ ኪላታት ኣጠንቂቖም ክሊማ ዋዒ ንምምካት ኣብ 2015 ኣብ ፈረንሳ ዝተበፅሐ ኣህጉራዊ ስምዕ ኣብ ባይታ ዝተረኽቦ ውፅኢት ዛጊት ከም ዘየለ ጸብጻባት የረዱ ኣብ ቱኒዝያ ቆጽሪ በጻሕቲ ኣብ ቀዳማይ መንፈቕ ናይ 2025 ዕብየት ከም ዘመዝገበ ጸብጻባት ሓቢሮም ብመሰረት ጸብጻባት እታ ሃገር ኣብዚ ዝተጠቕሰ እዋን 4.3 ሚልዮን በጻሕቲ ከም ተቐበለት እዚ ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ድማ ብ11 ሚእታዊት ከም ዝወሰኸ ክፍለጥ ተኻኢሉሎ ብዘይካዚ ኣታዊታት ቱሪዝም ኣብ ተመሳሳሊ ግዜ ኣስታት 1 ቢልዮን ዶላር ከም ዝበፅሐን ካብ ቅድሚኡ ዝነበረ ዓመት ብልዕሊ 8 ሚእታዊት ከም ዝዓበየን እቶም ጸብጻባት ብተወሳኺ ገሊፆም ሚኒስትሪ ቱሪዝም ቱኒዝያ ኣብ ዘውፅኦ መግለፂ እታ ሃገር ክሳብ መወዳእታ ናይዚ ዓመት እዚ ልዕሊ 11 ሚልዮን በጻሕቲ ክትቅበል ትፅቢት ከም ዘሎ ኣፍሊጡ ኣብ ቱኒዝያ ጽላት ቱሪዝም ንዋሕዚ ባጤራ ወፃኢ ናብ ሃገራዊ ቁጠባ ዓቢ ኣበርክቶ ካብ ዝገብሩ ጽላታት ሓደ ከም ዝኾነ እዩ ዝሕበር ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ምዞባ ማይ ምነ ብልዕሊ 20 ሚልዮን ናቕፋ ንስተን ልምዓት ሕርሻን ዘገልግላ 3 ዲጋታት ተሃኒፀን ኣብ ዞባ ደቡብ ኣብ ምሕያል ውዳብ ሃማደ ብዝለዓለ ክስራሕ ጨንፈር ሃማደ ፀዊዑ ጨንፈር ሕርሻ ዞባ ደቡባዊ ቀይሕ ባሕሪ ኣብ ኣገባብ ምድላውን ኣጠቓቕማን ባህርያዊ ደውዒ ስልጠና ወዲቡ ስዑድ ዓረብን ኢራንን ብዛዕባ ክልታዊ ዝምድናታትን እዋናዊ ዞባዊ ምዕባለታትን ዘትየን ኣሜሪካ ኣብ እስራኤል ወተሃደራዊ ትሕተ ቅርፂ ኣብ ምዕባል ዘተኮረ ፕሮጀክታት ተካይድ ከም ዘላ ተሓቢሩ ፕሬዚደንት ዶናልድ ትራምፕ ኣብ ልዕሊ ሩስያ ሓድሽ እገዳ ክውስን ከም ዝኽእል ኣጠንቂቖም ዝኸበርኩም ተኸታተልቲ ዜና ተፈጺሙ ምስ ተረፍ መደባትና